እዚኣ ንሪኣ ዘለና ንእስቲ ቆልዓ ኣብ ቲክቶክ ብጣዕሚ ተፈላጢት እያ። ሰባት ኣብ 2018 ብዝወፀ ሳይኮ ብድብል ናይ ኣቫ ደርፊ መዐጀቢ ብምግባር ዝተፈላለዩ ቪድዮታት ሰሪሖም ቫይራል ወፂኡ ተፈታውነት ረኺቡ ነይሩ። ኮይኑ ግን ካብዚኣቶም መደነቕቲ ቪድዮታት ብድሕሪት ሓቃዊ ናይ መሰክሕ ቅትለት ገበን እዩ ነይሩ። ኢሉ እውን እዚ መሰክሕ ናይ ጭካነ ተግባር ከመይ ብቲክቶክን ኣብ ናይ ትዊተር መርበብ ሓበሬታ ተፈታውነት ረኺቡ እንታይ ከየረኽቦ ኣብዚ ፍጻመ ብዙሕ መጨቃጨቕን መደነቕ ነገር ኣጓኒፉ ነይሩ። እቲ መርበብ ሓበሬታ ኸ እዚ ናይ ዩዛቤል ጉዝማንን ናይቲ ጭካነ ኣጠባይ ከመይ ቲክቶክ ድሕሪ ዓማውቲ ህብብቲ ክገብራ ከም ድኸኣለ ሓቢርና ክንሪኦ ኢና። ክቡራት ቤተሰብና ከመይ ትጸንሑ? ኣብ ናይ ሎማዓንቲ መደብ ከምቲ ኣብ መእተው ዝገለጽክዎ እዚ መደነቕ ታሪኽ ክሳብ መፈጸምታ ናይዚ መደብ ሓቢርና ንተዓዘቦ እናበልኩ እቲ ቪድዮ ላይክን ሸርን ብምግባር ናብ ኩሉ ንኽባፅሐን ኢሉ እውን ሓደሽቲ ዝኾንኩም ሰብስክራይብ ብምግባር ተኸታተሉ እናበልኩ ናብቲ መደብ ከምርሐኩም። ዩዛቤል ጉዝማን ዝዓበየትሉ ኣብ ኣሮራ ኮሎራዶ ውሽጢ እንትኾን ወለዳ ካብ ቁልዕነታ ተፋቲሖም እዮም። ሕጂ ድማ ምስ ኣዲኣ እያ ትነብር። ያሚ ኦሂ ናይ ዩዛቤል ኣደ ብጣዕሚ ህርክት ሰራሕተኛ እያ። ብደለዋ ናይ ፎቶግራፍ ስቱድዮ መነባብሮኣ ንኽተሰንፍ ሓደ ሻዕ 12 ሰዓት እያ ትሰርሕ። ይኹን እምበር ዩዛቤል ኣዲኣ ዝኾነ ዋላ ተሰርሐት ትለፍዐሉ ምኽንያት ንጓላ እኳ እንተነበረ ናይ ምሕጋዝ ኮነ ናይ ምኽባር ጠባይ ኣይነበራን። ናይ ዩዛቤል ቤተሰብ መጸገሚትን ተንኮለኛ ቆልዓ ምዃናን ኣጸቢቖም ይፈልጡ እዮም። ኣብ ትምህርታ ክንዲ ትደኣክል ሰነፍ እኳ እንተደይኮነት ኢሉ እውን ውፅኢታ ሕማቕ ተደይኮነ ምህሮ ግን ምሒር እያ ትጸልእ ነይራ። በዚ ምኽንያት እውን ናይ መወዳእታ ፈተናኣ ንእሽተይ ሰሙናት ኣብ ዝተረፈሉ 18 ዕድመ ስለ ድመልአት ኣቋረፀቶ። እዚ እውን ክትገብር እንኮላ ወለዳ ብጣዕሚ ተቖጢዖምን ሓሪቖምን ነይሮም። ብፍላይ እዚኣቶም ብዙሓት ዓማውቲ ንዓኣ ንክተምህር ብዙሕ ለፊዓ ትሰርሕ ስለ ድነበረትን ንኽትምረቕ ንእሽተይ ግዜ ተሪፍዋ ከም ዝድበለ ውሳነ ብምውሳና ሓዚኖም ነይሮም። ኣዲኣ ርያን ሆይ ምስ ድበሃል መርዓ ገበረት። ዩዛቤል ኣዲኣ ካብ ኣቦኣ ወፃኢ ምስ ካልእ ብምምርዓዋ ተቖጢዓን ኣብ ኣዲኣ እውን ብጣዕሚ ሕማቕ ዝኾነ ጠባይ ክተርኢ ጀመረት። ካብዚ እውን ዝተላዕለ ምስ ኣቦኣ ሮበርት ሩዝማን ንኽትነብር ተለኣኸት። ኮይኑ ግን ናይ ዩዛቤል ጠባይ ናብኣሰ ኸደ። ይኹን እምበር ሕጂ እውን ተመሊሳ ናብ ኣዲኣ መፀት። ኮይኑ ግን ምስ ኣዲኣን ምስ ሰብኣይ ኣዲኣን ብጣዕሚ ሕማቕ ርክብ እዩ ነይርዋ። በብመዓልቱ ምበኣስን ኢሉ እውን ኣብ ገዛ ውሽጢ ፍጹም ሰላም ተሰኣነ። ዩዛቤል ንኣዲኣ ንዕቐትን ዘይተደለየ ብጣዕሚ ሕማቕ ጠባይን ክተምፅእ ጀመረት። ሓደ መዓልቲ እውን ዝሓመቐ ነገር ተፈጥረ። እዚ እውን ዩዛቤል ኣብ ልዕሊ ኣዲኣ ዓውታ ስምዐት። ቀፂላ እውን ኣብ ገዛ ኣዲኣ ቱፍ በለትላ። ኩነታት ቀይሕ መስመር እናሓለፉ ከዱ። ኣዲኣን ሰብኣይ ኣዲኣን ክሰናበዱ ጀመሩ። ናይዚኣ ንእስቲ ቆልዓ ናይ መዓልታዊ ጠባይ ናብ ሕማቕ ደረጃ እናኸደ እዩ። ብተወሳኺ እውን ሓደ መሰንበዲ ነገር ረኸቡ። እዚ እውን ብናይ ኢሜል ኣድራሽኦም ናይ ጓሎም ፈቐራ ተላኢኹሎም ነይሩ። እቲ ጽሑፍ እውን ከም ድብሎ ዋጋ ክትከፍልሉ ኢኺ ድብል እዩ ነይሩ። በዚ ኩነታት ዝተሰናበደ ሰብኣይ ኣዲኣ እቲ ኩነታት ስለ ደይጠዓሙ ብምፍራሕን ዩዛቤል ኣብ እትገብሮም ነገራት ኩሎም ኢሉ እውን ኣብ ልዕሊ ኣዲኣ ናተበኣኣሰ ብድመፅእ ዘሎ ተግባር ብምፍራሕ ናብ ፖላይስ ይድውል። እቶም ፖላይስ እውን ኣብቲ ገዛ ውሽጢ ብዛዕባ ዝተፈጥረ ነገር ንኸምርምሩ መፁ። ኢሉ እውን ንኽልቲኣቶም ማለት እውን ንዩዛቤልን ንኣዲኣን ከዘራርብዎን ጀመሩ። እቶም ፖላይስ እውን ናይዚኣ ንእስቲ ወይ ድማ ናይ ዩዛቤል ጠባይ ብዓሚቕ ተዓዘብዎ። ንሳቶም እውን ሓደ ደስ ደይብል ነገር ከም ደለዋ ተረድኡ። ሕጂ 18 ዕድመ መሊኣ ከም ድኾነት ብምዝራብ ኣዲኣን ሰብኣይ ኣዲኣን ብሕጋዊ መንገዲ ካብ ገዛ ውፅኦም ግዳም ሓደር ክገብርዋ ከም ድኽእሉ ተዛረብዋ። እዚ እውን ምናልባት ብናሃቶም መረኣያ ጠባያ ንኽተዕሪ ጽቡቕ ምኽንያት ይኾን ኢሎም ሓሰብዎ። ዩዛቤል ነቶም ፖላይስ ዋላ ሓንቲ ነገር ኣይተዛረበቶምን። ኢሉ እውን ድሕሪ ምውፅኦም ናብ መደቀሲኣ ኣተወት። ካብኡ እውን ብዘይዋላ ሓንቲ ጥፍኣት ለይቲ ሙሉእ ብስቕታ ሓደረት። ፖሊስ ንውሕዳት ሰዓታት ምስኣቶም ኣብቲ ገዛ ውሽጢ ድሕሪ ምዝራቡ ነቲ ገዛ ገዲፍዎ ወፀ። ኢሉ እውን ምናልባት እቲ ነገር ርግዕ ንኽብል ብምሕሳብ ኣዲኣ ያልሚ
ኣብ ዕረፍቲ መዓልታን ካብ መውፅእ ሰዓታ ሕልፍ ብድኾነ ሰዓትን ንኽትሰርሕ ወሰነት። ይኹን እምበር እዚኣ ንእስቲ ሕጂ እውን ኣብ መደቀሲያ ውሽጢ እያ። እንታይ እናገበረት ከም ዘላ ወላ ሓደ ድፍለጥ እኳ እንተደይነበረ ኣብ ዓራታ ግን ከይወፀት ውዒላ ሓዲራ እያ። ዩዛቤል ካብ ዓራታ አይወፀትን። እቲ ሰብኣይ ኣዲኣ እውን ካብ ገዛ ይወፀን ነይሩ። ኢሉ እውን መዓልቲ ሙሉእ ወላ እንተወዓለ ወላ ሓንቲ ሓድሽ ነገር ኣይነበረን። ምሸት ኣብቲ 8 ሰዓት ከባቢ ካብ ስርሓ ናብ ገዛ መፀት። ንእሽተይ ናይ ድኻም ስምዒት ስለ ዝተሰምዓ ኣብቲ 9 ፈረቓን ሻወር ክትገብር ከም ዝደልየት ንሰብኣያ ተዛሪባ ናብ ላዕለዋይ ሻወር ኣተወት። ራየን እውን ኣብ ሳሎን ኮፍ ኢሉ ማክዶናልድ እናበልዐ ቴሌቪዥን እናረአየ እዩ። ድሕሪ ውሕዳት ደቓይቕ ራየን ካብቲ ላዕለዋይ ክፍሊ ካብ ዘሎ ናይ ሻወር ገዛ ሓያሎ ድምፂ ይሰምዕ። ኢሉ እውን እንታይ ተፈጢሩ ከም ዝኾነ ንምፍላጥ ብቁልጡፍ እንትኸድ ዩዛቤል ምስ ኣዲኣ ኣብቲ ናይ መሕፀቢ ቦታ ረኣየን። ንሳ ድማ ብቁልጡፍ ነቲ ማዕጾ ዓፀወቶ። ራየን ሰበይቱ ሓደጋ ከም ዝኾነ ተረዲኡ ናብቲ ናይ ሻወር ገዛ ንምእታው ክንዲ ዝኸኣሎ ፃዕሪ እንተፈተነ ኮይኑ ግን ዩዛቤል ነቲ ማዕጾ ቆለፈቶ። ራያን ወይ ድማ ሰብኣይ ኣዲኣ ብቁልጡፍ ናብ ፖሊስ ይድውል። ክሳብ ድመፁ ድማ ተጨኒቑ እዩ ደሎ። ሕጂ እውን ተመሊሱ ናብቲ ላዕለዋይ ሻወር ይኸይድ። ኮይኑ ግን እቲ ዝረአዮ ነገር ብጣዕሚ ደጣዓስን ተስፋ ደቑርፅን ነገር እዩ ነይሩ። እዚ እውን ናይ ሰበይቱ ካብ ቡምባ ይፈስስ ዝነበረ ደም እዩ። ኢሉ እውን ህይወታ ቅድሚ ምሕላፋ ሓደ ናይ መወዳእታ ድምፂ ካብቲ ዝተዓፀወ ናይ ሻወር ክፍሊ ይሰምዕ። እዚ እውን ብናይ ጎይታ ስም ድብል እዩ ነይሩ። ቀፂሉ እውን ዝተገብረ ነገር ካብ መፍራሓይ ፊልም ድወፀ እዩ ድመስል። ዩዛቤል እቲ ናይ ሻወር ማዕጾ ከፈተቶ። ነቲ ካራ ሒዛ ብደም ተጨማሊቓ ራየን ኣብ ጎና እዩ ነይሩ። ነገር ግን ኣፈራሪሓቶ ሓለፈት እሞ ካብ ገዛ ወፀት። ኣብቲ ሰዓት ክትቀትሎ ከም ዝነበረት ግልፂ እዩ። ኮይኑ ግን ራየን ናብቲ ሻወር ገዛ ብህፁፅ ብምእታው እቶም ናይ ፈረስት ኤድ ክሳብ ድመፁ ስፒኣር ንክሰርሐላ ፈተነ። ኣብቲ ሰዓት ብመገዛ ጓላ ድበፅሓ ናይ ቅትለት ገበን ብጣዕሚ መሰክሒ እዩ ነይሩ። ብጠቕላላ 79 ግዜ ኣብ ገፃ ናብ ክሳዳን ተወጊኣ ነይራ። ብተወሳኺ እውን ኣብቲ ሻወር ገዛ ውሽጢ ቤዝቦል ባት ብደም ተሓፂቡ ኣብ መሬት ተረኺቡ እዩ። ዩዛቤል ንኣዲኣ ቅድሚ ምቕታላ ወይ ከዓ ኣብቲ ድሓር ንምህራም ዝተጠቀመትሉ እዩ ድመስል። ኣብቲ ሰዓት ፖላይስን ናይ ሕክምና በዓል ሞያተኛታት ናብቲ ቦታ መፁ። እቲ መፍራሓይ ናይ ቅትለት ገበን እውን ተዓዘብዎ። ዩዛቤል ንኣዲኣ ንምቕታል ዝተጠቀመትሉ ካራ ሒዛ ካብቲ ገዛ ስለ ድወፀት ኩላቶም ተጨኒቖም እዮም። ኢሉ እውን ብፍጹም ክትርከብ ኣይከኣለትን። ብናይ ቴሌፎና ማፕ ብምክትታል ንክርኽብዋ ዋላ እንተፈተኑ ስልካ ስለ ድጠፍአት እዚ ኣይኮነሎምን። ከም ዕድል ኮይኑ ግን ዩዛቤል ኣብቲ ጽባሕ ሓንቲ ጓል ኣብ ፓርኪንግ ጋራጅ ውሽጢ ስለ ድረኣየታ ሓበሬታ ብምሃብ ኣብ ትሕቲ ቀይዲ ወዓለት። ዩዛቤል ኣብ ቀዳማይ ተርታ ብናይ ህይወት ምጥፋእ ቅትለት ገበን ትኽሰስ። 18 ዕድመ ስለ ድመልአት ከም ዓባይ ሰብ ተቖፂራ እያ። ኢሉ እውን ምናልባት ናይ ሞት ቅፅዓት ክወሃባ ይኽእል እዩ። ናይቲ ቤት ፍርዲ ውሳነ ንዕዘቦ እዩ ድኸውን። ክሳብ ሕጂ ነዚ መደብ ትዕዘብዎ እንተሊኹም ናብ ኩሉ ንኽባፃሕ ላይክ ብምግባርን ሓደሽቲ ድኾንኩም ድማ ሰብስክራይብ ብምግባር ናይ ቀጻሊ መደብ ንኽመጻልኩም ናይ ቃጭል ምልክት ምጥዋቕ ኣይትረስዑ። ናብ መደብና ንሕለፍ። ናብ ቤት ፍርዲ ቅድሚ ምቕራባ ግን ኣብ ልዕሊ ዩዛቤል ምርመራ ተገብረ። ኢሉ እውን እቲ ዶክተር ረኺበዮ ድበሎ ነገር ግራ ደእትወልካ ነገር እዩ ነይሩ። እዚ እውን እዚኣ ተኸሳሲት ንእስቲ ንጽህቲ እያ ድብል እዩ ነይሩ። እንትዛረብ እውን ዩዛቤል ሲዞፈርኒያ ናይ ሓንጎል ሕማም ተጠቃዒት እያ። ማለት እውን ናይዚ ሕማም ተጠቃዕቲ ድኾኑ ሰባት ድገብርዎ ነገር ሓንጎሎም ካብ ድሓስቦ ወፃኢ ድኾነ ነገር እዩ። ማለት እውን ሓንጎሎም ልክዕ ድበሎም ነገር ኣብ ሓቃዊ ዓለም ግን ጌጋ ወይ ድማ ካብ ሓቂ ዝረሓቐ እዩ። ብሓፂሩ ሓንጎሎም ናይ ሓሶት ድኾኑ ምርኢትን ድምፅን ንኽሰምዑ ይገብሮም። በዚ ምኽንያት እውን ዩዛቤል ፈፂማ ንኣዲኣ ከም ደቐተለታ ኣይተኣምንን። ንሳ ናቐተለቶ ድነበረት ሲሲልያን እትበሃል ጓል እዩ ነይሩ። ንዓኣ እውን ደቐተለታ ንዓለም ክተድሕን ስለ ድነበራ ከም ድኾነ ተዛሪባ እያ። እዚ መረዳእታ ዩዛቤል ብናይ ጽላለ ምኽንያት ንጽህቲ ከም ድኾነት ንኽትልምኖም ኣኽኢልዋ እዩ። እዚ ማለት እውን እቲ ገበን እናፈጸመቶ ሓንጎላ ብጣዕሚ ስለ ድሓመመት ልክዕን ጌጋ ድኾኑን ኣይትፈልጥን ማለት እዩ። እቲ ቤት ፍርዲ ነቲ ድበለቶ ሰሚዑ እዩ። ነቲ ናይ ሓንጎል ሕማማ ብትኽክል ንምሕካም ናብ ናይ ሓንጎል ሆስፒታል ተለኣኸት። ካብዚ ንድሓር እዩ ነይሩ ነቲ መዘራረበ ነገር ዝተፈጥረ። ናይ 8 ዓመት ዕድመ ዘለዎ ኩነታት ኣብ ቲክቶክ ልክዕ ከም ቫይረስ ብቕልጡፍ ዝተስፋሕፈሐ። ኣብ 2018 ድወፀ ናይ ኣቫማክስ ሳይኮ ድብል ብጣዕሚ ዝተፈትወ ደርፊ ጥራሕ ደይኮነስ እቶም ግጥሚ እውን ንእሽተይ መደናገርቲ እዮም ነይሮም። ኣቫማክስ ናይ ሓንጎል ሕሙማን ንዝኾኑ
ኣጸባቢቓ ሳይኮ ምዃን ዋላ ሓንቲ ጸገም የብሉን ኢላ ኣብቲ ደርፊ ገሊጻቶ ነይራ። ኮይኑ እውን ሓደ ተጠቀምቲ ኣብ ቲክቶክ ነቲ ናይ ደርፊ ግጥሚ ሒዞም ክዝርግሕዎ ጀመሩ። ኢሉ እውን እዚ ደርፊ ምስ ኢዛቤል ኣራኸብዎ። ኣብቲ ናይ ቤት ፍርዲ መጋባእያ ወቕቲ ደይተለምዱ ጠባያት ኣርያ ነይራ። መብዛሕትኡ ግዜ ኣብቲ መጋባእያ ውሽጢ ነቶም ዝነበሩ ካሜራታት ብቀጥታ እናርአየትን ኣብ ናይ ዓርሳ ፍርዲ ትዘናጋዕ ዘላ ትመስል። ናይ ገጻ ምርኢት እናቐያየረት ተርኢ ነይራ። እቶም ሰባት ገጻን እቶም ትገብሮም ዝነበረት ምልክታትን እናሕፀሩ ዝተፈላለዩ ክሊፓትን ሳይኮ ድብል ናይ ኣቫ ማክስ ደርፊ መዐጀቢ ገይሮም ኣብ ቲክቶክ ብምጽዓን ቫይራል ክወፅእ ገበርዎ። እዚኣቶም ኣብ ቲክቶክ ዝተዘርግሑ ቪድዮታት ሓደ ሰባት ነቲ ድገበረቶ መሰክሐ ገበን ዘንጊዖም ፈትዮማን ናይ ኢዛቤል ተግባር ክደግምዎ ጀመሩ። ይኹን እምበር ሓደ ድማ ኣብ ተመሳሳሊ ይወግዝዎ ነበሩ። ሕሰብዎሞ እዚኣ ንእስቲ ን79 ግዜ ንመገዛ ምስኪን ኣዲኣ ብመሰክሕ ኩነታት ደቐተለት እያ። ኮይኑ ግን ኣብ መርበብ ሓበሬታ ቪድዮታት ተሰሪሖም ስለ ዝተዘርግሑ ካብ ብዙሓት ተፈታውነት ረኺባ ነይራ። ብዙሓት ሰባት ኢዛቤል ዝገበረቶ ነገር ሸለል ንምባል ዝፈተኑ ስለ ዝመስል እዚ ኩነታት ደይፈተውዎ ነይሮም። ምክንያቱ እውን ኣብ ልዕሊ ናይ ሓንጎል ሕሙማን ተላግጽ እያ ነይራ። ይኹን እምበር ኣብ መወዳእታ ነዚ ተግባር ኩሎም ኣወገዝዎ። ናይ ሓደ ሰብ ተግባር ጽቡቕ መልክዕ ዘለዎ ወይ እውን ጽቡቕ ስለ ዝኾነ ጥራሕ ኣብ ናይ ሓንጎል ሕሙማን ሰባት ከም ባጫ ገይሮም ስለ ተወስዱ ዝውገዙ እዮም። ከምዚ ዓይነት ትሕዝቶ ኣብ ናይ ሓንጎል ሕሙማን ዝኾኑ ሰባት ልዑል ዝኾነ ማሴቲ ዘብጽሑ እዮም እውን ብምባል ብቕልጡፍ ብልዑል ጻዕሪ ኣወገዝዎ። ካብቲ ሰዓት ንድሓር እውን ትኩረት ረኸቡ። ናብ ናይ ሓንጎል ሕክምና ሆስፒታል ካብቲ ስደት ጀሚሩ ክሳብ ሕዳር 2020 ኣብ ዝነበሩ ዓማውቲ ወላ ሓንቲ ዓይነት ዜና ካብ ኢዛቤላ ኣይተሰምዑን። ድሕሪ ዓማውቲ ኢዛቤላ ንፈለማ ግዜ ቃለ መሕትት ተገብረት። ካብ ሕጂ ንድሓር ናይ ሓንጎል ሕመምቲ ከም ደይኮነት ገሊጻ ናብቲ ማሕበረሰብ ንኽትሕወስ ድልው ከም ዝኾንኩ እዩ ዝስማዓኒ ኢላ ኣላ። ድሕሪ ናይ ዓማውቲ ሕክምናን መድሓኒትን ኢዛቤላ ናይ ኣዲኣ ህይወት ብዛዕባ ዘሰአነትላ መዓልቲ ምስ ትሕተት ከም ዝበለት ኣነ ኣይኮንኩን ዝቐተልክዋ ክትብል ተዛሪባ እያ። ኢሉ እውን ናይ ቤተሰባ እምነት ዝኾነ ዓይነት ናይ ሃይማኖት በዓል ዘየፍቅድ እዩ። ልደት ኮነ በዓላት ሓዊሱ። ኮይኑ እውን ኢዛቤል ነዚ ዓይነት ሃይማኖት ክትስዕቦ ትደልን። በዚ ምክንያት እውን ንሳ ከም ትዛረቦ ዓይነት ሃይማኖት ብዘይ ምቕባላ ኢዛቤል ካብ ቁልዕነታ ጀሚሩ ካብ ወለዳ ማሴት ይበጽሓላ ከም ዝነበረ እዩ። ብተወሳኺ እውን ንሳ ናይቲ ሃይማኖት ሰዓቢት ምዃና ከም ዘይትደሊ ድሕሪ ምውሳና እቲ ማሴቲ ብኢሱኒ ነይሩ ክትብል እያ ትገልጾ። ኣብ 2015 ኢዛቤል ካብቲ ሆስፒታል ንምውፃእ ዘድልየትሉ ብሕታዊ ምክንያት ካብተን ናይ ሆስፒታል ሰራሕተኛታት 3 ግዜ ናይ ቅትለት ፈተነ ከም ተገብረላን ሕጂ ነቲ ነገር ተታሒዙ ብዝተገብረላ ማሴቲ ተሓተቲ ንኽትገብረን እናፈተነት እያ። እተን ሰራሕተኛታት ክሲ እናቐረበለን እዩ ኢሉ እውን ኢዛቤላ ኣብ ከመይ ድበለ ግዜ ኢሉ እውን መዓስ ድብል ሕቶ ትፍታሕ እንተደኣ ኮይና ወላ ሓንቲ ዓይነት ሓበሬታ የለን እሞ ደኣ ክቡራት ቤተሰብና ኣብቲ ከባቢኣ ዘለኹም ሰባት ንሓበሬታ ደኣክል ጥንቅቕ እናበልኩም ክብል ይፈቱ። ተተፈቲሓ እውን ተኸታቲለ ንኸምፅኣልኩም ነታ ናይ ደወል ምልክት ዘይጠወቕኩም ሕጂ ቀልጥፉ ጠውቑ።